سلام كمي صنحو كبرات تخاتلت نلوم سنبات 14 سنة 2026 زتدالو حدش زيناتات حزالكم قريب الله مكتتالكم يعدم فلما كان دبتاتو منيستر مكلخال إيرترا سراويتو يسلطن كمزلو كمزغلصن فيلد مارشال برهانو جولان بريزيدنت إثيوبيا آتو تايس قسلاسي لوم زهبو مغلص زملكتن إيرترا سمع كمزفرمتن RSF بمشيطة أكالسب يخصص كمزلون بزعبا لوم كفرم تثبيت زغبرالو سمع إيران أمريكان زلو حدشت معبالتاتن زبلون كال إنزحبر زرزر زيناتات حيزنا لكم قريبنا لنا نشانلنا سبسكرايب بمقبر كسامو داتا تكاتلونا بخبر نعدمكم سمع إيران أمريكان لوم كفرم تثبيت كم زغبر تغاليصو وعل أمريكان إيران لوم كختم مخانو مصابو حرمز نخلو كفت كخاون مخانو بريزيدنت أمريكا دونالد ترامب محبارو تغاليصو وعل لوم كفراميو اتو وعل دحر مفرامون مصابو حرمز بقصبت نخلو كفت كخاوني كبل ابت بعل زوننا ترو سوشال كم صحافون ميدياتات يغاو حالوا باكستان بوغانا أمريكان إيران ابزرب سلام كم استسمامعون ابوشت 14 ساعات قدامي معرف سمع كم زفرمو كتغلص انكلا ننوح سرحتلو ناي سلام زتا اب قدامي معرف يبصح خمزلو غليص الله قدامي سر باكستان شحباز شريف ابزهبو مغلصي لعل 3 اوارح صنح كوينات سبكع قدامي معرف سمع سلام ابوشت زقصل 14 ساعات كفرمو خوانو دحر مغلاصو اماكلاي مبرا برو تسفا مبراون منچታት يغلصو مونغونيا نايتا مونغو أمريكان إيران زكايد زت سلام زخونه قدام سر باكستان شريف تسنى سرعة مفرام بإلكتريكو أقباب ككايد مخوانون سب سلطان كالتين هاقرات تابز مصصومون بزعوا زرزر حبريتا كزراربو مخوانم وسيخو قاليس الله أمريكان إيران نبسمع كم زقربا كقالس أزقانيا خوينان نا إسرائيل حيلتا تابلع لإيران زكايد ومتقعته بقصبت دو كبر استدفع له مخنياتون أمونغو أمريكان إيران جبو سمع سلام يغزل بمنبارو مخانون يقلاص إسرائيل نت أمونغو أمريكان إيران زغبر ناي سلام سمع كم زي تقبلون تجديدات راي كتتغبرو مخانا زغالصو ناي تخباب منچታት ابلعل إيران متقعتات بمفصام نا أمريكا داغماي ناب كوينات نمئتاو كسرح مصنحاون يغالصو بريزيدنت أمريكا دونالد ترامب اتسمع لوم امبل 80 عمل داتو كفرم تثبيت يغبر كم زلو لوم نغاب زهبو مغلص زحبره خوينو انت خونا جن إيران ام فرام تسمع كساب حجه ترطاره كم زلوا غليص الله تقامت غجلتات إيران ون بزعبات سمع جلس كفتا كم زلوا محبيرام ترامب ابزهبو مغلصي اتسمع مستفرمه شعو مصابو حرمز كخفت مخانو غليص الله بعابيو نخلتين هاغرا زشماغلا زلوا هاغرات باكستان قطرن زركبن هاغرات ون ابتسمع كفرما تثبيت يغبر بمسرت التسند مرردا تقصدونو موبايل نسسا معالتات كناواح مخانون بزعبا نيكولورا بروجرام إيران زملكات لزب كجمر مخانو تفليط الله إذ خمزيلن كله إيران بزعبا سمع نيكولار نايمود أتاوسانة كمزي لغاليس الله إيران لوم كختم تثبيت يغبرالو مس أمريكا نايمردا سمع أو نايمود أتاوسانة كمزي بصحة ما كان زينا فارس نتدردر قرب زلو منچታት بمتقاس حبيرو إيران أبزهبتو مغلصي بوليتيكاو حقاون تكنيكاو مدات نايت زقربا امامه مگمگاما قصيلا خمزلا زحبرت كوينا مس وتهدرون صتاون تكالات تيران قربا كمزلو زغلص ما كان زينا فارس اتن زملكتن تكالات نت امامه كنا يگمگمو خمزلو غليصو RSF بمشيطة أكالا سبي خصاص كم زلو تغاليصو أنصار سراوي السودان يقالس كم زلو زفلت ناي RSF حيله أبتو زقواصو ركبابيتات حدشت غبنات يفصم مهلاو منግስት سراوي السودان مخصاصو تحبيرو بجنرال حمدان داغلو كم زمرحو زنقرالام ناي RSF حيلتات أب دارفور أبلعل أسرا زبصحو غبنات أزيز اسكاكح مخانو زحبرو ناي منግስት السودان صبصابات اتم حيلتات أبلعلتهم ننوح زحازوهم أسرات كبير سكيات كفصمو مصنحومن أفليتو الله أب سودان بسنك حرحر كوينا زقاتما ناي صتا زرقان زسعبو حق ألبونا سفينو كمزلو كقلت سنحا خوينو أبز غزة نابايتو صتا حبرات هاقرات أبز أقربو كسه نناي RSF حيلة بخبيت قابن سبا أو نتكاسيسو خمزلو يقلت الله بأمباسادر سودان أب حبرات هاقرات الحارث إدريس الحارس تفرم سند أستات 10 سبات بسراويت RSF أبني على دوب دارفور أبزركب بيت مأسرته داغريس تأثيرهم كمزلو كالوت هصانا زركبوام أما إسابا زركبوام أب إلفاشر سمين دارفور أبزركب بيت مأسرته تأثيرهم كمزلوون يقلص إيو
መንግስቲ ሱዳን ካብ ኮሎምቢያን ሰርቢያን ዝመጹ ናይ ወጻኢ ኣባላት ሕክምና ኣብ ውሽጢ መሳለጢ ሕክምና ንያላ ብምምጻእ ውሽጣዊ ኣካላት ሰብ ኣብ ምውሳድን ምሻጥን RSF ተዋፊሮም ከም ዘለውን ብተወሳኺ ዝገለጸ ኮይኑ ናይ RSF ሓይሊ ነቲ ዝቐረበሉ ክሲ ከም ዝነጸጎ ክሕበር እንከሎ ድማ እቲ ጉጅለ ብምግሃዝ ሰብኣዊ መሰላት ክኽሰስ ከም ዘይግባእ እውን ወሲኹ ሓቢሩሎ። ሱዳን ትሪቡን ኣብ ዘውፅኦ መግለፂ እውን ኣብ ልዕሊ RSF ዝቐረበ ክሲ መርትዖ ከም ዘለዎ ዝሓበረ ኮይኑ እቲ ጉጅለ ክኽሰስን ኣብ ቅድሚ ሕጊ ክቐርብ ግቡእ ምዃኑ ምምልካቱ እውን ይጥቀስ። ብመሰረት ኣብ ሱዳን ትሪቡን ዝወፀ ገጻት ዘለዎ ጽሑፍ ኩነታት ናይታ RSF ዝቋፀሮ ክልተ ኣብያተ ማእሰርቲ ኣዝዩ ዘስክፍ ኮይኑ ከም ዘሎ ኣብ ርእስቲ ኣብ ልዕሊ ሰብ ዝካየድ ገበናት ለበዳ ሕማም ኮሎራን ከቢድ ሕፅረት ምግበን ናይቲ ቤት ማእሰርቲ ምልክት ምዃኑ ይግለጽ እዩ። ኣብ ሰሙን 10 ሰባት ይሞቱ ኣብቲ ቤት ማእሰርቲ ከም ዝሞቱ ዝሕበር እቲ ጽሑፍ መብዛሕትኦም ብሰንኪ ጥዕናን ጥሜትን ዝሞቱ ኮይኖም ናውቲ ኣካላቶም ተወሲዱ ዝሞቱ ከም ዘለውን ኣብቲ ጽሑፍ ተገሊጹሎ። ዝኽሪ በዓል ዓወት ዓድዋ ኣብ ግዝኣት ኣሜሪካ ዓመታዊ ክኽበር ከም ዝተወሰነ ተገሊጹ። ኣብ ኣሜሪካ ባይቶ ወከልቲ ህዝቢ ፔንሲልቫንያ 23 ለካቲት ወይ ድማ 2 መጋቢት ዝኽሪ በዓል ዓወት ዓድዋ ክኸውን ዝቐረበ እማመ ብኣብዝሃ ድምፂ ከም ዘጽደቐ ተገሊጹ። እቲ HR 441 ዝብል ዝጽዋዕ ውሳነ ንኩናት ዓድዋ ብወግዒ ኣፍልጦ ዝሃበ ታሪኻዊ ሰነድ ኮይኑ ኣብ ምዝገባ ሓጋጋ ኣካል ናይታ ግዝኣት ብቋምነት ከሰፍር እዩ። ብመሰረት ውሳነ ኣብ ግዝኣት ፔንሲልቫንያ 2 መጋቢት 2026 መበል 130 ዓመት ዝኽሪ ኩናት ዓድዋ ኮይኑ ክምዝገብ እዩ። ኤርትራ ስምዕ ከም ዝፈረመት ተገሊጹ። ኤርትራ ኣብ ናይ ሕቡራት ሃገራት መድረኽ UN 80 ምስታፋ ተገሊጹ። ኣብቲ ዋዕላ ኤርትራ ብወኪል ናይታ ሃገር ኣብ ሕቡራት ሃገራት ዝኾነት ኣምባሳደር ሶፊያ ተስፋ ማርያም ኣቢላ ምስታፋ ክሕበር እንከሎ ንውዕል ናይቲ ድሕሪ 80 ዓመት መቋም ሕቡራት ሃገራት ዝተመስረተ ኪዳን ከም ዝፈረመተሉ እውን ተገሊጹ። እቲ ፍሉይ ምትእኻብ ኣብ ትሕቲ ሕቡራት ሃገራት ዝሰርሕ ኮይኑ ሕቡራት ሃገራት ቅርጡ ኣገባብ ክህልዎ ምእንቲ ዝቆመ ምዃኑ እውን ክግለጽ እንከሎ ኣብ ሃገራት ኣብ ነንሕደን ዘለወን ሉላዊ ምክብባር ዘጽንዕ ምዃኑ እውን ይንገር። ኣህጉራውን ዓለማውን ሰላም ንምርግጋጽ ብሓደ ወገን ጸጥታ ንምውሓስ እውን በቲ ኻሊእ ከም ዝቆመ ዝንገረሉ እቲ ፍሉይ ምትእኻብ ኣባላት ሃገራት ምትሕባርን ክዕብያን ሓበራዊ ስምዕ ክገብራ ዝደፍእ ምዃኑ እውን ብተወሳኺ ተገሊጹሎ። ተስፋ ኢትዮጵያ ዝምዕብል ኣብ ስልጡን ፖለቲካዊ ኩነታት ክብል ፕሬዝዳንት ኢትዮጵያ ኣቶ ታዬ አጽቀሥላሴ ተዛሪቡ። ተስፋ ኢትዮጵያ ዝምዕብል ኣብ ስልጡን ፖለቲካዊ ኩነታት ክብል እቲ ፕሬዝዳንት ተዛረበ ኮይኑ ቤት ምክሪ ሲቪል ማሕበራት ኢትዮጵያ ኣብ ሻብዓይ ሓበሻዊ ምርጫ ኣበርክቶን ዝገበሩ መሻርክቲ ኣካላት ናይ ኣፍልጦን ምስጋናን መርሃ ግብሪ ትማሊ ከም ዝተኻየደ እውን ተገሊጹ። ፕሬዝዳንት ታዬ ኣብቲ እዋን ኣብ ዝሓለፈ መልእኽቲ ህንጸት ዲሞክራሲ ስርዓት ብሓይሊ ትካላት ጥራይ ዘይኮነ ብንጡፍ ተሳትፎ ዜጋታት እውን ከም ዝኾነ ገሊጹ። ኢትዮጵያን ድምፆም ብምሃብ ኣብ ዕውትነት እቲ ምርጫ ልዑል ተራ ከም ተፃወቱን ተስፋ ኢትዮጵያ ድማ ኣብ ስልጡን ፖለቲካዊ ኩነታት ከም ዝኾነ ገሊጹ። ኣብቲ መርሃ ግብሪ ኣፈ ጉባኤ ባይቶ ወከልቲ ህዝቢ ኢትዮጵያ ኣቶ ታገሰ ጫፎ፣ ምክትል ቀዳይ ምምስር ተመስገን ጥሩነህ፣ ላዕሎት ሓለፍቲ ስራሕ ሲቪል ማሕበራት ፖለቲካዊ ውድባት ከምኡ እውን ካልኦት መሻርክቲ ኣካላት ተረኺቦም። ብኻልእ ዜና ኢትዮጵያ ሓይልታት ምክልኻል ኢትዮጵያ ከም ዘይነቕነቕ ዓንዲ ሃገር ንቕድሚት ንምስጓም ዘለዎ ተልእኾ ይፍጽም ኣሎ ክብል ሓለቓ ስታፍ ሰራዊት ኢትዮጵያ ፊልድ ማርሻል ብርሃኑ ጁላ ተዛሪቡ። ፊልድ ማርሻል ብርሃኑ ጁላ ኣብ መድረኽ ኣፈጻጽማ ሓይልታትን መጻኢ ኣንፈታትን ኣብ ዝተኻየደ መድረኽ መኮንናት መልእኽቲ ዘመሓላለፈ ኮይኑ ሉላውነት ኢትዮጵያ ንምሕላው ዝተዳለወን ዝተመዘዘን ወተሃደራዊ መሪሕነት ዓለም ለኸ ኣህጉራውን ዞባውን ጉዳያት ብምርዳእ ዝመርሖ ኣሃዱ ስነ ኣእምሮዊ ድልውነት ካረጋግጽ ትጽቢት ይግበር ኢሉ። ወተሃደራዊ መኮንናት ዕለታዊ ውሽጣዊ ዓቕሚ ሰራዊት ብምፍታሽ ዓወት ዝፈጥሩን ሓላፍነት ዝስከሙ ሃፍቲ ሃገር ምዃኑ ብምግላጽ እቲ ንሃገርን ትካልን ዝሕግዝ ተካእ መኮነን ግቡእ ይፍጽም ኣሎ ኢሉ። ሚኒስተር ምክልኻል ኤርትራ ሰራዊቱ የስልጥን ከም ዘሎ ገሊጹ። ናይ ኤርትራ ሚኒስተር ምክልኻል ካብ ሓይሊ ባሕሪ ሓይሊ ኣየር ከምኡ እውን ዝተፈላለዩ ክፍልታት እቲ ሚኒስተር ንዝተዋፅኡ 175 ኣባላቱ ናይ 3 ኣዋርሕ ሞያዊ ስልጠና መሃቡ ተገሊጹ። ኣብቲ ክልስ ሓሳባውን ተግባራውን ስልጠና 29 ኣባላት
በጋዜጠኝነት 37 በቪዲዮ ካሜራ 59 በግራፊክስ 50 ውን በቴክኖሎጂ ኮምፒውተር ስልጠና ከም ዝተዋሃቦም ገሊጹሎ ሓለቓ ስታፍ ሓይልታት ምክልኻል ኤርትራ ጀነራል ፊሊጶስ ወልደ ዮሐንስ ነተመረቕቲ ኣብ ዝሃቦ መግለጺ ታሪክ ካብ ወለዶ ንወለዶ ክሰጋገር ሓላፍነቶም ክዋጽኡ ምሕባሩ እውን ተጠቒሱሎ ሚኒስተር ምክልኻል ኤርትራ ከም ኣካል ናይተ ኣብ ኣባላቱ ዘካየዶ ቀጻሊ ወፍረ ኣብዚ ናይ ሕጂ ስልጠና እውን ዓቕሚ ሰቡ ንምዕባይ ከም ዝሰርሕን ብሕጂ ክሰርሕ ምዃኑ እውን ኣብቲ ኣጋጣሚ ክገልጽ እንከሎ ሰልጠንቲ ብዛዕባ ኣተሓዛ ግዜ ሓበሬታን ግቡእ ኣጠቓቕምኡን ከምኡውን ኣርቲፊሻል ኢንተለጀንስን ካልኦትን ዝምልከት ስልጠና እውን ከም ዝተዋሃቦም ብተወሳኺ ተገሊጹሎ ተልእኾ ሰራዊትና ሓለዋትን ድሕነትን ህዝብና ምርግጋጽን ልውላው መሬትና ንምውሓስን እዩ ነዚ ንምፍጻም ድማ ኣብ ጽኑዕ መትከሎ ኣሎ ክብል ጀነራል ማዓሾ በየነ ተዛሪቡ ዋና ኣዛዚ ግንባር ሰሜን ምብራቕ ሜጀር ጀነራል ማዓሾ በየነ ነዝበለ ኣባላት ኣመራርሓ ኣርሚ 22 ከካየድዎ ዝጸንሑ ስልጠና ዛዚሞም ክምረቑን ከለዉ ኣብ ዝሓለፈ መልእኽቲ እዩ ሰራዊት ትግራይ ንዕላማ ኢሉ ዝወፅእ ሰራዊት እዩ ሕጂ እውን ካብ መትከልናን መስመርናን ሸብረኻ ይንብልን ዝበለ ጀነራል ማዓሾ በየነ ህዝባዊ ልእኾና ንምዕዋት ዘኽእል ጽንዓትን ዕላማናን ወኒና ልእኹና ንምትግባር ዘኽእል ዓቕሚ ነጠናኸረለና ኢሉ ሰራዊት ትግራይ ከምቶም ካሓዳማት ንኸብዱ ኢሉ ዕላማኡ ናብ ዋጋ ዕዳጋ ኣይወርዶን ዝበለ ዋና ኣዛዚ ግንባር ሰሜን ምብራቕ ሜጀር ጀነራል ማዓሾ በየነ ጸላእትና ውዕሊ ፕሪቶርያ ተጠቒሞም ከበታትና ፈቲኖም እዮም ነዚ ንምትግባር ድማ ተዓሰብቲ ኣፍርዮም ዕገርገር ፈጢሮም እዮም ኢሉ እቶም ባንዳታት ዕላማኦም ከብዶም እዩ ናይ ውልቀ ድሌቶም የቐድሙ ሰራዊት ትግራይ ግን ከምኦም ኣይኮነን ህዝባዊ ሓደራ ተሰኪሙ ዝጋደል ዘሎ እዩ ኢሉ ስለ ዝኾነ እውን እቲ ሕጂ ነካየዶ ዘለና ቃልሲ ኣብ ከም ዝበለ ኩነታት ኮይና ነካየዶ ዘለናዩ ድሕሪ ምባል ሰራዊትና ዝሓዙ ዕላማ ኣጠናኺሩ ብምቕጻል ሓለዋትን ድሕነትን ህዝቡ ዘረጋግጸሉ ምቹው ኩነታት ተፈጢሮሎ ኢሉ ሕጂ ሓይልና ንፈጥረሉ ንእክበሉ ግዜ እዩ ህዝብና እውን ንሰራዊትና ብኩሉ መዳይ ዓቕምታቱ ከጠናኸር ጸዊዑ ክቡራት ተኸታተልቲ ንሎም ዝተዳለወ ዜና ነዚ ይመስል ኣብ ዝቕጽሉ ዝፍነው ዜናታት በቐዳምነት ክበጽሐኩም ሳብስክራይብ ዘይገበርኩም ሳብስክራይብ ንኽትገብሩ ብኸብሪ ንዕድመኩም